ዜና እንሆ በርእስታቱ ክፍልም። ፌስቲቫል ኮሌጅ ንግድን ማሕበራዊ ስነ ፍልጠትን ፍልጠት ዕጥቅና ልምዓት ዕላማና ብዝብል ቴማ ተኻይዱ። ኣብ ዞባ ሰሜናዊ ቀይሕ ባሕሪ ኣብ ውጥን ስራሕ ካልኣይ እብረ ወፍሪ ክታበት መንሽሮ ክሳድ ማህፀን ተዘትዩ። ብሪጣንያን ብራዚልን ቁጠባውን ዲፕሎማስያውን ዝምድንአን ከደንፍዓ ተሰማሚዐን። ኣውስትራልያ ምስ ኣሜሪካን ብሪጣንያን ዝኣተወቶ ጸጥታዊ ውዕል ዝቃወም ሰላማዊ ሰልፊ ተኻይዱ። ዝርዝራት ዜና። 10ይ ፌስቲቫል ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ፍልጠት ዕጥቅና ልምዓት ዕላማና ብዝብል ቴማ ብ3 ጉንበት ተዛዚሙ። እዚ ካብ ወርሒ ለካቲት ጀሚሩ ክካየድ ዝጸንሐ ፌስቲቫል ኣካዳሚያዊ ውድድራት፣ ባህላውን ስፖርታዊ ንጥፈታት፣ ስእላዊ ምርኢትን ካልእን ዘጠቓለለ ምንባሩ ሓላፊ ሃገራዊ ማሕበር መንእሰያትን ተምሃሮን ኤርትራ ኣብቲ ኮሌጅ መንእሰይ ኩበል ተኽለ ገሊጹ። ኣብቲ ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ህብታይ ተስፋዝግን ሓላፊት ሃማመተኤ ዞባ ሳዋን ላዕለዎት ትካላት ትምህርትን ወይዘሮ መንሱር እስማዒልን ዝተረኽብሉ መዛዘሚ ስነ ስርዓት ስነ ጥበበኛ፣ ደራስን ተመራማሪ ባህልን ኣቶ ሰሎሞን ጸሃየ ኣብ ኣገዳስነት ውርሻታትን ባህልን ዘተኮረ ኣብ መጽናዕቲ ኣፋዊ ያታ ዝተመርኮሰ ሰፊሕ መብርሂ ሂቡ። ዲን ኮሌጅ ንግድን ማሕበራዊ ስነ ፍልጠትን ዶክተር እስቲፋኖስ ሃይለማርያም ኣብ ዘስምዖ ቃል፣ ስፖርት፣ ባህልን ፍልጠትን ጠቀስ ውድድራት ከምኡውን ምህዞ፣ ሰንዓ፣ ቅብኣን ካልእ ዓውድታትን ዘጠቓልል ፌስቲቫል ላዕለዎት ትካላት ትምህርቲ ውጽኢቱ ካብ ዓመት ናብ ዓመት እናደመቐን ዕላምኡ እናወቕዐን ይኸይድ ከም ዘሎ ኣብሪሁ። መምህራንን ተምሃሮን ኣብ ዝሃብዎ ርእይቶ፣ እቲ ንክልተ ኣዋርሕ ብመልክዕ ውድድር ዝተኻየደ መደባት ዓቕምን ብቕዓትን ተምሃሮ ዝፍትሽን ዘጉልሕን ከምኡውን ባይታ ምልውዋጥ ተመክሮ ዘጣጥሕ ኣገዳሲ ምዃኑ ብምሕባር፣ ብታሪኾምን መንነቶምን ዝኾርዑ መንእሰያት ኣብ ምህናጽ እውን ብቐሊል ዘይጥመት ኣስተዋጽኦ ከም ዘለዎ ሓቢሮም። ኣብ መወዳእታ ንዕዉታት ሽልማት ክዕደል እንከሎ፣ ብደረጃ ኮሌጅ ድማ ዓውደ ትምህርቲ ሕጊ ተሸሊማ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ትግባረ ቀዳማይ እብረ ወፍሪ ክታበት መንሽሮ ክሳድ ማህፀን ድሕሪ ምግምጋም ውጥን ስራሕ ካልኣይ እብረ ኣጽዲቑ። ብ3ን 4ን ግንቦት ኣብ ባጽዕ ኣብ ዝተኻየደ ገምጋማዊ ርክብ ሓላፊት ጨንፈር ዶክተር ሄኖክ ተኪኤ፣ እቲ ብመልክዕ ወፍሪ ኣብ መላእ ሃገር ዝተኻየደ ክታበት ኣብቲ ዞባ ብሓያል ውህደት ኩሎም ናይ ስራሕ መሻርኽቲ ብፍላይ ድማ ጨንፈር ሚኒስትሪ ትምህርትን ምምሕዳርን ብኣድማዕነት ከም እተሰላሰለ ገሊጹ። ኣብ ወርሒ ሕዳር 2022 ኣብ ዝተኻየደ ቀዳማይ እብረ ወፍሪ ብሰንኪ ሰበኽ ሳግማዊ መነባብሮን ካልእ ምኽንያታትን ኣብ ገለ ንኡስ ዞባታት ትሑት ሸፈነ ክታበት ከም እተመዝገበ ዝሓበረ ዶክተር ሄኖክ፣ እቶም ዝነበሩ ብድሆታት ተኣልዮም ካብ 8 ክሳብ 12 ጉንበት ኣብ ዝካየድ ካልኣይ እብረ ዝሓሸ ሸፈነ ክህሉ ትጽቢት ከም ዝግበር ኣሚቱ። ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ብወገኑ፣ ኣብ ዝሓለፈ ናይ ናጽነት ዓመታት ንዝተኻየደ መደባት ክታበት ዝተኣታተወ ሓድሽ ክታበታት ከምኡውን ኤርትራ ብደረጃ ዓለም በጺሓቶ ዘላ ሸፈነ ክታበት ብሰፊሑ ድሕሪ ምብራህ፣ ነዚ ኣብ ክልተ እብረ ዝወሃብ ክታበት መንሽሮ ክሳድ ማህፀን ንምዕዋት ውህደት ናይ ኩሎም ኣካላት ክዓዝዝ ኣዘኻኺሩ። ኣብ መወዳእታ ኩለን ንኡስ ዞባታት ኣብ ዘቕረበኦ ውጥን ስራሕ ካልኣይ እብረ ክታበት መንሽሮ ክሳድ ማህፀን ድሕሪ ዝተኻየደ ምይይጥ ጸዲቑ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዝሃበቶ መዛዘሚ ቃል፣ ቀዳማይ እብረ ናይቲ ወፍሪ ንኽዕወት ንዝጸዓቱ ድሕሪ ምምስጋን፣ ነቲ ኣብ ቀረባ መዓልታት ዝጅምር ካልኣይ እብረ ብዝለዓለ ዕቱብነት ክነጥፉ ብምልባው፣ ምምሕዳር ዞባ ኣድላዪ ደገፍ ንምግባር ዘለዎ ድልውነት ኣረጋጊጻ። ኣብ ንኡስ ዞባ መንደፈራ ኣብ ምንካይ ገበናትን በደላትን ዘተኮረ ኣስተምህሮታት ብ3ን 4ን ጉንበት ንነበርቲ ኣርባዕተ ምምሕዳራት ከባቢ ተዋሂቡ። ሓላፊ መደበር ፖሊስ እቲ ንኡስ ዞባ ተለንቲ ሚካኤል ፍስሃየ ኣብ ዝሃቦ መግለጺ፣ ኣብ ቀዳሞት ሰለስተ ኣዋርሕ ናይ 2023 ብጠቕላላ 218 በደላትን ገበናትን ከም እተመዝገበ፣ 57 ካብኡ ድማ ገበናት ምዃኑ ብምጥቃስ፣ 30 ገበነኛታት ብምትሕብባር ህዝቢ ከም እተታሕዙ ኣነጺሩ። ሓላፊ መርመራ ገበን ኣብርሃለይ ፍስሃጽዮን ብወገኑ፣ ምስ ዝሓለፈ ዓመታት ክነጻጸር እንከሎ፣ መጠን ገበናትን በደላትን ከም ዝነከየ፣ እዚ ድማ ውጽኢት ናይቲ ዝካየድ ዘሎ ጎስጓስን ምትሕብባር ህዝብን ፖሊስን ከም ዝኾነ ኣረዲኡ። ተሳተፍቲ ብወገኖም፣ ህዝቢ ካብ ቤላቤለው ንኽድሕን ቀጻሊ ጎስጓሳት ክካየድ፣ ኮማዊ ፖሊስ ብዝቐልጠፈ ስርሑ ክጅምር ዝብልን ካልእን ርእይቶታት ኣቕሪቦም። ብኻልእ ወገን፣ ሓላፊ መርመራ ገበን ዞባ ዓንሰባ ሜጀር ተስፉ ተስፋሁኒ ንኤሪና ኣብ ዝሃቦ ሓበሬታ፣ ኣብቲ ዞባ ኣብ ዝሓለፈ ዓመት 1226 ገበናትን በደላትን ክምዝገብ እንከሎ፣ ብባህርያውን ሰብ ሰርሖን ሓደጋታት 27 ዜጋታት ከም ዝሞቱ፣ ልዕሊ 1 ሚልዮን ናቕፋ ዝግመት ዕንወት ድማ ኣብ ንብረት ከም ዝወረደ ኣብሪሁ። ብዘይካዚ፣ ንሓደጋታት ተሽከርከርትን ሳዕቤናቱን ድሕሪ ምብራህ፣ ህዝቢ ምስ ኣባላት ፖሊስን ኮማዊ ፖሊስን ብምትሕብባር ሓደጋታትን ገበናትን ንምንካይ ንዝገብሮ ዘሎ ኣበርክቶ ኣመስጊኑ። ኣዛዚ ፖሊስ ዞባ ዓንሰባ ኮሎኔል ልብሱ ተስፋሚካኤል ብወገኑ፣ ኣብቲ ዞባ ዘሰክፍ ተርእዮ ገበናት እኳ እንተዘየለ፣ ገበናትን ፈጸምቶምን ካብ ህዝቢ ስለ ዘይክወሉ፣ ህዝቢ ምትሕብባሩ ምስ ፖሊስ ከሐይል ኣዘኻኺሩ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ብሪጣንያን ብራዚልን ቁጠባውን ዲፕሎማስያውን ዝምድንአን ከደንፍዓ ተሰማሚዐን። እቲ ስምምዕ ፕረዚደንት ብራዚል ሉላ ዳ ሲልቫ ትማሊ 5 ግንቦት ምስ ቀዳማይ ሚኒስተር ብሪጣንያ ሪቺ ሱናክ ኣብ ከተማ ለንደን ኣብ ዘካየዶ ርክብ እዩ ተበጺሑ። ብሪጣንያን ብራዚልን ከካይድኦ ንጸንሓ መጠን ንግዳዊ ምልውዋጥ ንምድንፋዕ ብዕቱብ ከም ዝሰርሓ ክልቲኦም መራሕቲ ተረዳዲኦም። ኣብ ምዕቃብ ኣከባቢ እውን ከም ዝተሓጋገዛ ዝገለጻ ክልቲአን ሃገራት፣ ብሪጣንያ ብርሰት ጫካታት ኣማዞን ንምግታእ ገንዘባዊ ደገፍ ከም እትገብር ተመባጺዓ። ፕረዚደንት ብራዚል ሉላ ዳ ሲልቫ፣ ዕቃበ ጫካታት ኣማዞን ንብራዚል ጥራይ ዝግደፍ ከም ዘይኮነ ብምሕባር፣ ካልኦት ሃገራት ኣበርክተን ከዕዝዛ ክጽውዕ ጸኒሑ እዩ። ብርክት ዝበላ ሃገራት ኤውሮጳ ብርሰት ጫካታት ኣማዞን ንምግታእ ዝሕግዝ ፋይናንሳዊ ደገፍ ከም ዝገብራ እኳ ይገልጻ እንተለዋ፣ እቲ መብጽዓታት ምስቲ መጠን ብርሰት ክነጻጸር እንከሎ ግን ትሑት ምዃኑ ይጥቀስ። ብልዑል ናህሪ ዝበርስ ዘሎ ጫካታት ኣማዞን ኣብ ምግታእ ክሊማዊ ነውጽን ዕቃበ ስነ ህይወታዊ ብዙሕነትን ኣገዳሲ ተራ ክጻወቱ ካብ ዝኽእሉ ጫካታት ዓለም እዩ። ኣውስትራልያ ዝተራቐቓ ሳብማሪናት ክትዓጥቕ ምስ ኣሜሪካን ብሪጣንያን ዝኣተወቶ ጸጥታዊ ውዕል ዝቃወም ሰላማዊ ሰልፊ ሎሚ ኣብ ምብራቓዊ ክፋል ኣውስትራልያ ተኻይዱ። ኣሽሓት ሰልፈኛታት ኣብ ጎደናታት ወደባዊት ከተማ ኬምብላ ብምውጻእ ነቲ ወተሃደራዊ ስምምዕ ዝስላዕ ባጀት ተሓዳሲ ጸዓት ንምትካል ክውዕል ጸዊዖም። ብዘይካዚ ሰልፈኛታት እቲ ጸጥታዊ ውዕል ንኣውስትራልያ ናብ ዘይተደልየ ወተሃደራውን ጸጥታውን ወጥሪ ዝሸምም ምዃኑ ብምሕባር ኣብ ተግባር ከይውዕል ኣተሓሳሲቦም። እቲ ናይ ልዕሊ 240 ቢልዮን ዶላር ወተሃደራዊ ውዕል ንኣውስትራልያ ምስ ሃገራት ኤሽያን ፓሲፊክ ብቐንዱ ድማ ምስ ቻይና ኣተፋናኒዋ ከም ዘሎ ይሕበር። እቲ ውዕል ንወተሃደራዊ ሚዛን ሓይሊ ናይቲ ዞባ ዘመዛብልን ንግዳማዊ ምትእትታው ባይታ ዘጣጥሕን ምዃኑ ብምጥቃስ ሓያሎ ወገናት ተቓውሞኦም ክገልጹ ጸኒሖም ኣለዉ። ትማሊ 5 ግንቦት ኣብ ማእከላይ ሸነኽ ጃፓን ብዝተኸስተ 6.5 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። በቲ ኣብ 12 ኪሎ ሜትር መዓሙቕ ምድሪ ዝተኸስተ ተፈጥሮኣዊ ሓደጋ ብውሕዱ 20 ሰባት ከም ዝቖሰሉን ኣብ ልዕሊ ኣባይትን ካልእ ትሕተ ቅርጽን ዕንወት ከም ዝሰዓበን ሰብ መዚ ጃፓን ሓቢሮም። ሎሚ 6 ጉንበት ዝተኸስተ ልዕሊ 50 ድሕረ ምንቅጥቃጣት ነቲ ክሳራታት መሊሱ ከም ዘጋደዶ እቶም ሰብ መዚ ወሲኾም ገሊጾም። ክኢላታት ስነ ምድሪ ጃፓን ተወሳኺ ምንቅጥቃጣት ከስዕብ ከም ዝኽእል ብምእማት ነበርቲ ማእከላይ ሸነኽ ጃፓን ክጥንቀቑ ኣተሓሳሲቦም ኣለዉ። ኣብ ጃፓን ተደጋጋሚ ሓደጋታት ምንቅጥቃጥ ምድሪ ከም ዝኽሰት ዝሕብሩ ጸብጻባት ኣብታ ሃገር ኣብ 2011 ብዘጋጠመ 9 ሬክተር ምንቅጥቃጥ 18,000 ሰባት ከም ዝሞቱ የረድኡ። ናይ መወዳእታ ዜና። ንጉስ ብሪጣንያ ቻርለስ ሳልሳይ ሎሚ 6 ጉንበት ኣብ ዝተገብረ ጽምብል ብወግዒ ዘውዲ ንግስነት ደፊኡ። ኣብቲ ኣጋጣሚ ልዕሊ 100 መራሕቲ ሃገራትን መንግስታትን ዝርከብዎም ሓያሎ ሰበ ስልጣን ከም እተሳተፉ ዝጠቐሱ ጸብጻባት፣ እቲ ጽምብል ኣብ ብሪጣንያ ኣብ ዝሓለፈ 70 ዓመታት እቲ ዝዓበየ ምንባሩ ኣረዲኦም። ወዲ 74 ዓመት ንጉስ ቻርለስ ሳልሳይ፣ ወላዲቱ ንግስቲ ኤልሳቤጥ ዳግማዊት ኣብ ወርሒ መስከረም ናይ ዝሓለፈ ዓመት ድሕሪ ምሟታ እዩ መዝነት ንግስነት ሒዙ። ንጉስ ቻርለስ ሳልሳይ ኣብ ታሪኽ ንግስነት ብሪጣንያ ዘውዲ ዝደፍአ ብዕድመ ዝዓበየ ምዃኑ ጸብጻባት የረድኡ። ዝኸበርኩም ሰማዕትና፣ ዜና ንምጥቕላል ኣርእስታቱ ክደግመልኩም። ፌስቲቫል ኮሌጅ ንግድን ማሕበራዊ ስነ ፍልጠትን ፍልጠት ዕጥቅና ልምዓት ዕላማና ብዝብል ቴማ ተኻይዱ። ኣብ ሰሜናዊ ቀይሕ ባሕሪ ኣብ ውጥን ስራሕ ካልኣይ እብረ ወፍሪ ክታበት መንሽሮ ክሳድ ማህፀን ተዘትዩ። ፖሊስ ንኡስ ዞባ መንደፈራ ኣብ ምንካይ ገበናትን በደላትን ተሳትፎ ህዝቢ ክዓዝዝ ጻውዒት ቀሪቡ። ብሪጣንያን ብራዚልን ቁጠባውን ዲፕሎማስያውን ዝምድነአን ከደንፍዓ ተሰማሚዐን። ኣውስትራልያ ምስ ኣሜሪካን ብሪጣንያን ዝኣተወቶ ጸጥታዊ ውዕል ዝቃወም ሰላማዊ ሰልፊ ተኻይዱ። ኣብ ጃፓን ብዝተኸስተ 6.5 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። ንጉስ ብሪጣንያ ቻርለስ ሳልሳይ ሎሚ 6 ጉንበት ኣብ ዝተገብረ ጽምብል ብወግዒ ዘውዲ ንግስነት ደፊኡ። ዜና ኣብዚ ይፍጸም።